ናብ እግዚኣብሔር ክመጽእ ዝደልስ ንሱ ከም ደሎ፣ ነቶም ዝደልይዎ ኸዓ ዓስቢ ከም ዝህቦም መጀመርያ ክርዳእ ይግባእ ኢሉ። ሎሚ እግዚኣብሔር ኣብ መንጎና ከም ዘሎ እናተረዳእና ናብ ኣምላክ ክንጽሊ ኢና። ክብሪ ንኣምላኽ ይኹን። እቲ ቃል ኣምላክ ከንብቦ እየ እሞ ብኡ ኣቢልና ክንጽሊ ኢና። የሱስ ጎይታ እዩ። ራእይ ምዕራፍ 12 ካብ ጥቕሲ 7 ከንብቦ እየ። ኣብ ሰማይ ከኣ ውግእ ኾነ፣ ሚካኤልን መላእኽቱን ምስቲ ገበል ተዋግኡ፣ እቲ ገበል እውን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ። ድሕርዚ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓቢ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከኣ ዓው ብዝበለ ድምጺ፣ እቲ ለይትን መዓልትን ኣብ ቅድሚ ኣምላኽ ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ከኣ ናይቲ ቅቡእ እዩ ክብል ከሎ ሰማዕኹ። ጥቕሲ 11 ከም ዝብለና ሽዑ፣ ሳላ ደም እቲ ገንሸልን ሳላ እቲ ቃል ምስክሮምን ሰዓርዎ ይብለና። ክብሪ ንኣምላኽ ይኹን። ንህይወቶም ከኣ ክሳዕ ሞት ኣየፍቀርዋን። እስከ ክንጽሊ ኢና። ክብሪ ንኣምላኽ ይኹን። እስከ እግዚኣብሔር ሎሚ ብቓልካ ተዛረበኒ ኢልና ክንጽሊ ኢና። የሱስ ክርስቶስ ጎይታ እዩ። ሃሌሉያ። ጎይታይ ኢልዎ፣ ሓንቲ ቃል ተዛረብ እሞ ጓለይ ከኣ ትፍወስ ኢሉ። ሃሌሉያ። ናይ እግዚኣብሔር ሓንቲ ቃል ንኽፍውሰና እውን ክመጽእ ዓቕሚ ኣለዎ። ኣሜን። ስለዚ ቃል ተዛረበኒ እሞ ጎይታ ሎሚ ተፈዊሰ ክንወጽእ ንበሎ። ክብሪ ንኣምላኽ ይኹን። ሃሌሉያ። ሳላ ቃል፣ ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ ብለና። ሃሌሉያ። ሃሌሉያ። ኣእዳወይ ምስናይ ልበይ የልዕል ኣለኹ ክንብሎ ኢና። ሃሌሉያ። ሃሌሉያ። እግዚኣብሔር ሎሚ እውን ህያው እዩ። ሃሌሉያ። ሬዴቦስ። ሃሌሉያ። እግዚኣብሔር ኣብ መንጎና ህያው እዩ። ሃሌሉያ። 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 እግዚኣብሔር ተመስገን፣ ነመስግነካ ኣለና። ዘለኣለማዊ ቅዱስ እግዚኣብሔር ኣምላኽና፣ ብጎይታና መድሓኒና የሱስ ክርስቶስ ነመስግነካ ኣለና። ክብሪ ንህበካ ኣለና። ሎሚ እውን ኣብዚ ቦታ እዚ ምሕረትካን ጸጋኻን ኣኻኺብና ስለ ዘሎ ተመስገን። እግዚኣብሔር ኣቦ፣ ኣሰር ኣሰርካ ክንከይድ እግዚኣብሔር ኣቦ ቃልካ ገዲፍካልና እሞ ነመስግነካ ኣለና። ህያው ኢኻ ኣብ መንጎና ንብል ኣለና እግዚኣብሔር። ሎሚ እግዚኣብሔር ኣቦይ፣ ሃሌሉያ፣ ንኹላትና ኣብዚ ድምህር የለን እሞ ክትምህረና ናባኻ መጺና ኣለና እግዚኣብሔር። እዚ ዕድል እዚ ስለ ዝሃብካና ነመስግነካ ኣለና። እግዚኣብሔር ንስኻ ዘለኣለማዊ ኢኻ እሞ ተመስገን። ሃሌሉያ። ተሪፉ ዘሎ ግዜ ንኻ ኩሉ ናባኻ ነረክቦ ብሽም የሱስ፣ ኣሜን። ኮፍ ክንብል ኢና። ክብሪ ንኣምላኽ ይኹን። ሃሌሉያ። ከመይ ጸኒሕኩም? ኢየሱስ ክርስቶስ ጎይታ እዩ። ኣሜን። ሎም መዓልቲ እቲ መደብ ናይ ኣምልኾ እኮ እንተኾነ ቃል ኣምላኽ እውን ፓርት ናይ ኣምልኾ እዩ። ኣብዚ ምድሪ ከለና ቃል ኣምላኽ ዘየለ ኣብ ሰማይ ምስ ከድና እዩ። ኣሜን። ኣብኡ ግና ኣምልኾን መዝሙርን ጥራይ እዩ። ቃል ኣምላኽ የለን። ስለዚ ሎም መዓልቲ ኸዓ ሕጽር ዝበለ ቃል ኣምላኽ ግዜ ተዋሂባትኒ ኣላ። ክንርኢ ኢና። ከምቲ ኣብ ጸሎት ኮለና ዘንበብክዎ መበል 12 ራእይ እንታይ ድብለና? እታ ጥቕሲ 11 ብፍላይ ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ ይብለና። ሃሌሉያ። ስለዚ ደም እቲ ገንሸል which means ደም የሱስ ክርስቶስ። ስለዚ ጎይታ ሓደ ካብቲ ኣጽዋራት ዳሃበና ንዓና እንታይ እዩ? ደም የሱስ ክርስቶስ እዩ። ክብሪ ንኣምላኽ ይኹን። እግዚኣብሔር ኣቦ ወይ ጎይታ ኣብዚ ምድሪ እዚ ክመላለስ ከሎሲ እንታይ ድብለና ቃል ኣምላኽ? ብኹሉ ከምዚ ኸማና ተፈተነ ብጀካ ብሓጢኣት እዩ ድብለና። ጎይታ ግና ክመላለስ ከሎ ኣብዚ ምድሪ እንታይ ገይሩ እዩ? ንኹሉ ስዒርዎ እዩ። ክብሪ ንኣምላኽ ይኹን። ወንጌል ዮሃንስ እንድሕር ርኢና 16 ጥቕሲ 33፣ እዛ ምዕራፍ እዚኣ እንድሕር ርኢናያ ጎይታ እዚ ናይ ምድሪ ጉዕዞኡ ወዲኡ ናብ መስቀል ዝቃረበሉ ዝነበረ ግዜ እዩ። ስለዚ ኣብዚ ንደቂ መዛሙርቱ እንታይ ይብሎም? እቲ ዝመጸሉ ንጹር ዝኾነ ራእይ ናቱ ይነግሮም። ከምኡ ንሱ ምስ ከደ ኣብኣቶም ድመጽእ ጸበባ ወይ ከዓ ኣብኣቶም ድመጽእ ቻለንጅ ብኡ ከይፈርሑ፣ ብኡ ከዓ ከይስንብዱ እዩ ድነግሮም። እታ 16 ብምልኣ ሕጂ ከነንብባ ኣይንኽእልን ኢና። እንታይ እዩ ድብሎም? ኣነ ካብ ኣቦ መጽየ ናብ ኣቦ እውን እኸይድ ኣለኹ። በይንኹም ትኾኑላ መዓልቲ ክትመጽእ እያ ኢልዎም ማለት እዩ። ስለዚ እታ ጥቕሲ 33 እንድሕር ርኢናያ ግና፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም ኢሉ። ኣብ ዓለም ከለኹም ጸበባ ኣለኩም፣ ግና ኸኣ ኣጆኹም ኣነ ንዓለም ስዒረ ይብለና። ክብሪ ንኣምላኽ ይኹን። ስለዚ ጎይታና የሱስ ክርስቶስ ኣብዚ ምድሪ ክመላለስ ከሎ ብኹሉ ስለ ዝተፈተነ ንኹሉ ግና ስዒርዎ ወፂኡ። ክብሪ ንኣምላኽ ይኹን። ብሰይጣን ተፈቲኑ፣ ብፈሪሳውያን ተፈቲኑ፣ ብሰዱቃውያን ተፈቲኑ፣ ብደቂ ዓዱ ከይተረፈ እንታይ ገይሩ እዩ? ተፈቲኑ እዩ። ክብሪ ንኣምላኽ ይኹን። ስለዚ ኣብ ቀዳማይ ዮሃንስ ዋላ 5:5 ከም ዝብለና፣ ንዓለም ዝስዕራ ኸ እቲ ንየሱስ ወዲ ኣምላኽ ምዃኑ ዝኣምኑ እንተዘይኮይኑ መን እዩ ይብለና። ስለዚ ኣብዚ ምድሪ እዚ ክንነብር ከለና ኣሕዋተይ፣ ክስዕረና ዝመጽእ ማለያ የብሉን። ብዙሕ ነገር እዩ ክስዕረና ድመጽእ። እዚ ብዙሕ ነገራት ክስዕረና ድመጽእ ግና ሓንቲ እያ ዕላምኡ። ዕላምኡ ካብ እግዚኣብሔር ንኽፈልየና እዩ። የሱስ ግና እንታይ ሂብና ኣሎ? ኣጽዋር ሂብና ኣሎ። እንስዕረሉ ኣጽዋር ሂብና ኣሎ። ክብሪ ንኣምላኽ ይኹን። ምኽንያቱ ኣብዚ ዓለም እዚ ክስዕረና ድመጽእ ኣብ ጎይታ እንተዘይወኪልና፣ እንተዘይኣሚንና ክንስዕሮ ኣይንኽእልን ኢና ማለት እዩ። ምኽንያቱ ኩሉ ካብ ገዛ ርእስና ክንገብሮ ስለ ደይንኽእል። ብዛዕባ ጉንዲ ወይኒ ክዛረበና ከሎሲ ጉንድን እቲ ጨንፈርን ኣብ ወንጌል ዮሃንስ ምዕራፍ 15 ጨንፈርሲ ኣብቲ ጉንዲ ክትለግብ ኣለዋ። The only option ክትፈሪ ተኾይና ኣብ ጉንዲ ወይኒ ክትለግብ ኣለዋ። ካብቲ ጉንዲ እንድሕር ተፈልያ ነቒጻ ምድርባይ ጥራይ ትዕጫ። ኣብቲ ጉንዲ እንድሕር ለጊባ ግና ፍረ ክትፈሪ ይብለና ማለት እዩ። ክብሪ ንኣምላኽ ይኹን። ስለዚ ጎይታና የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ንሓይሊ ሓጢኣት ስዒርዎ፣ ንሓይሊ ሕማም ስዒርዎ፣ ንመርገምና ስዒርዎ። ድሕር ኣብቲ ወንጌል ዮሃንስ 19:30 ኣብ መስቀል ኣብ መወዳእታ ዝተዛረባ ቃል እንታይ ኢሉ እዩ ተዛሪቡ? ተፈጸመ ኢሉ። እስከ ተፈጸመ ንበል። ክብሪ ንኣምላኽ ይኹን። ስለዚ ጎይታ ኣብ መስቀል እንታይ ገይርዎ እዩ ነገርና? ፈጺሞ እዩ። መዝሙር ዳዊት 9:4 ከምኡ ይብለና፣ መሰለይን ነገረይን ፈጺምካ ጻድቕ ፈራዲ ኾንካ ኣብ ዝፋን ተቐመጥካ ይብለና። ስለዚ ንሕና ኣብቲ ዝተወዳኣልና ግብሪ ናይ የሱስ ክርስቶስ ኣብኡ ኢና ንነብር ዘለና። እቲ ምንባር ግና ናይ መን ግደ እዩ? እስከ ናተይ ይበሉ። ክብሪ ንኣምላኽ ይኹን። ምኽንያቱ እግዚኣብሔር ዝሃበና ነገር ክንነብሮ ናትና ግደ እዩ። እግዚኣብሔር ዝሃበና ነገር ካባና ከይውሰድ ክንሕልዎ ናይ መን ግደ እዩ? ናተይ ይበሉ። የሱስ ክርስቶስ ጎይታ እዩ። ምኽንያቱ እግዚኣብሔር ንኣዳምን ንሄዋንን ኣብ ምድሪ ገነት ከንብሮም ከሎሲ ክዓይዋን ክሕልውዋን ይሂብዎም፣ ምሽ? ስለዚ እቲ ምሕላው፣ እቲ ምዕያይ ናይ መን ግደ እዩ? ናትና ግደ እዩ። ክብሪ ንኣምላኽ ይኹን። ወላ መዝሙር ዳዊት ክዛረብ ከሎሲ ቃልካ ምሕላውሲ ናይ መን ግደ ኢሉ? ናተይ ግደ ኢሉ። የሱስ ክርስቶስ ጎይታ እዩ። ስለዚ ደም የሱስ ክርስቶስ ኣብ መስቀል ብምፍሳሱ፣ ሎሚ ብዛዕባ ደም የሱስ ክርስቶስ ኢና ንርኢ። ብዙሕ ነገር ኣብ ህይወትና ኮይኑ፣ ሓደ ካብኡ እንታይ እዩ? ደም የሱስ ክርስቶስ ንሓይሊ ሓጢኣት ክስዕሮ ወይ ከዓ ንሓይሊ ሓጢኣት ክሰብሮ እዩ ኣብዚ ምድሪ እዚ ዝተገልጸ። ዕብራውያን ነዚ መደገፍታ ጥቕሲ ኣለና። ዕብራውያን 9:26 እንታይ ይብለና? ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግም ተገብኦ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘበናት ሓደ ግዜ እተገልጸ። ስለዚ ካብቲ ቀንዲ ዕላማ ደም የሱስ ክርስቶስ ኣብ መስቀል ዝፈሰሰ ንመን? ንሓይሊ ሓጢኣት እንታይ ክገብር እዩ? ክስዕር እዩ። ምኽንያቱ ካብ ሓይሊ ሓጢኣት ከናግፍ ዝኽእል ሓይሊ የለን። ነገስታት ብስልጣኖም ከናግፉኻ ኣይክእሉን እዮም። ሃብታማት ብወርቆምን ብብሩሮምን ከናግፉ ኣይክእሉን እዮም። ወይ ዓበይቲ ሰባት መኺሮም ካብዚ ሓይሊ ሓጢኣት ከናግፍ ዝኽእል ወላ ሓደ ኣይተረኽበን። ንሓይሊ ሓጢኣት ክሰብር ዝኽእል ሓደ መን እዩ? ሓይሊ ደም የሱስ ክርስቶስ እዩ። ኣሜን። የሱስ ክርስቶስ ጎይታ እዩ። ስለዚ እታ ሓንሳብ ካብ ኣዳምን ሄዋንን ሓጢኣት ብደይ ምእዛዞም፣ ከምኡ እውን ኣብ ደቂ ሰባት ዝሓለፈት ጎይታና የሱስ ክርስቶስ ብደሙ ገይሩ ነዚኣ ነገር እዚኣ ከጽሪ ናብዚ ምድሪ እዚ መጸ ብለና። ንሕና ህይወትና ሲ ኣብ ኤፌሶን 2:12-13 በቲ ዘመን እቲ እዚ እንታይ ይብለና? ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ እውን ኣጋይሽ፣ ትጽቢት ዘይብሎም፣ ኣብዛ ምድሪ እዚኣ ክትነብሩ ከለኹም ሲ ብዘይ ኣምላኽ ከም ዝነበርኩም ዘክሩ ኢልና። ሕጂ ግና ኣቱም ቀደም ርሑቓት ዝነበርኩም ብክርስቶስ የሱስ ብደም ክርስቶስ ቀረብኩም እዩ ድብለና። ስለዚ የሱስ ክርስቶስ ደሙ ከፍስሰልና ከሎ ከቀራርበና ምስ እግዚኣብሔር እዩ ናብዚ ምድሪ እዚ ተላኢኹ። ክብሪ ንኣምላኽ ይኹን። ስለዚ ዮሃንስ እውን ክምስክረሉ ከሎ ብርሑቕ ክመጽእ ምስ ረኣዮ ንጎይታ እንታይ ኢሉ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ። ንሓጢኣት ከርሕቆ ዝኽእል ሓደ መን እዩ? ገንሸል ኣምላኽ እዩ። ደሙ ስለ ድኸፈለልና እዩ። ክብሪ ንኣምላኽ ይኹን። ስለዚ ፈሪሳውያን፣ ሰዱቃውያን ኩሉ ግዜ ንጎይታ ዝቃወምዎ ዝነበሩ ሲ፣ ሓደ ግዜ እቲ መጻጉዕ ናብኡ ክፍወስ ምስ ኣምጽዎ እንታይ ኢልዎ ጎይታ? "ሓጢኣትካ ተሓዲግልካ ኣሎ" ኢልዎ ምሽ? እዚ ሓጢኣት ድሓድግ ሲ መን እዩ? ሓጢኣት ክሓድግ ዝኽእል ሓደ ኣምላኽ ጥራይ እዩ ድብሉ ነይሮም። Which means ሓቆም እዮም፣ ኣምላኽ ጥራይ። ግን ንጎይታ ከም ኣምላኽ እንታይ ኣይገበርዎን ነይሮም? ኣይቀበልዎን ነይሮም። ግን ጎይታ ንሓይሊ ሓጢኣት ክሓድግ፣ ንሓይሊ ሓጢኣት ክሰብር፣ ንሱ እሙንን ጻድቕን ይብለና። የሱስ ክርስቶስ ጎይታ እዩ። እስከ ናብ ቀዳማይ ዮሃንስ ክንከይድ። ሕጽር ዝበለ ግዜ ስለ ዘላትና ቀልጢፍና። ቀዳማይ ዮሃንስ ካብ ጥቕሲ 7፣ ቀዳማይ መልእኽቲ ዮሃንስ፣ ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን ተተመላለስና ግና ንሕድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልና እንተበልና ንርእስና ንጥብር ኣሎና። እታ ሓቂ እውን ኣባና የላን። ሓጢኣትና እንተተናዘዝና እውን፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርና እንተበልና ሓሳዊ ንገብሮ፣ ቃል እውን ኣባና የለን ይብለና። ስለዚ ደም የሱስ ክርስቶስ ኣብ መስቀል ፈሲሱ ክንብል ከለና፣ in other way ህይወት እዩ ሂብና። ምኽንያቱ እታ ህይወትና ኣበይ እያ ተጸይራ ደላ? ኣብ ደም እያ ተጸይራ ደላ። ንሕና ከምዚ ኢልና ክንመላለስ ከለና ብኣካልሲ ኣብ ኣካላትና ደም ስለ ድዘዋወር ደሎ እዩ። ወላ ብቐትሪ ወላ ብምሸት ቀጻሊ 24 hours ደምና፣ ደም ድሕር ደው ኢሉ እታ ህይወት ከዓ ምሳ ደው ትብል እያ። ስለዚ ናይ የሱስ ክርስቶስ ደም ህይወት የሱስ ክርስቶስ ሒዙ ነይሩ። ክብሪ ንኣምላኽ ይኹን። ሕጂ እንታይ ድብለና ደሎ? ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። እታ ኩሉ ትብል ክልተ ግዜ ደጊምዋ ኣሎ። ኣብቲ ሓንቲ ኸ እንታይ እዩ? ንሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና እውን ከንጽሃና ኢሉ። ስለዚ እታ ኩሉ ትብል ነገር ናይ እግዚኣብሔር ነገር ሙሉእ ምዃኑ እዩ ደርእየና። ናይ እግዚኣብሔር ነገር ጎደሎ የብሉን። ወላ ያዕቆብ 1:17 ክዛረብ ከሎስ እቲ ጽቡቕን ሙሉእን ውህበትን ካብቲ ለውጢ ወይስ ምምልላስ ጽላሎት ደይብሉ ኣቦ ብርሃናት እዩ ዝመጽእ ኢሉ። ኣሜን። ስለዚ ናይ እግዚኣብሔር ነገር ሙሉእ ስለ ዝኾነ ኩሉ ኢሉ ካብ ኩሉ ሓጢኣትና ከንጽሃና። ስለዚ ደም የሱስ ክርስቶስ ነቲ ቀደም ዝተገብረ ሓጢኣት ይሕለፍ ሓዲግዎ። ኣብዚ ዘመን እዚ ድግበር ሓጢኣት እውን ከንጽሃና ንሱ እንታይ እዩ? እሙን እዩ። ድሕር ሕጂ ድግበር እውን ሓንሳብ እናሓዋሩ እንታይ ገይሩ እዩ? ደም የሱስ ፈሲሱ እዩ ማለት የሱስ ጎይታ እዩ። ስለዚ ኣብዚ ምድሪ እዚ ክንነብር ከለና ብዝተፈላለየ ነገር ኣብ ህይወትና ዝጠብቀና ነገር፣ ክዳንና ከርስሕ ድመጽእ ነገር፣ ወይ ንእግዚኣብሔር ደይኽብር ነገር ኣብ ውሽጥና ሒዝና ክንመላለስ ወይ ክለግበና ተኽእሎ ኣሎ። ስለዚ በቲ ኣብ ውሽጥና ዘሎ በደል ወይ ሓጢኣት ብኡ ንድሕሪት ክንምለስ ደይኮነሲ እንታይ ደኣ ደም የሱስ ክርስቶስ ከም መጽዋር ሂብና ኣሎ። ደም የሱስ ክርስቶስ ጸዊዕና ከም እንደገና ቤት ኣምላክ ክንቀውም ናይ እግዚኣብሔር ፍቓድ እዩ። ኣሜን። በደል ክርከብ ከሎ ኣብ ውሽጥና ክልተ ነገር እዩ ድኸውን ኣሕዋተይ። ወይ ሓጢኣት ንእግዚኣብሔር ደይኽብር ክኸውን ከሎ መንፈስ ቅዱስ ኣብ ውሽጥና ኮይኑ እንታይ ይገብር? ይነቕፈና። ኣይኮነን? ሰይጣን ከኣ ኣብ ወጻኢ ኮይኑ እንታይ ይገብር? ይኸሰና። ባይ ዘ ወይ ሰይጣን ማለት ኣብቲ ናይ ዕብራይስጥ ትርጉሙ ከሳሲ ማለት እዩ፣ ካልእ ትርጉም የብሉን። ስለዚ ከምቲ ሽሙ እዩ ድገብር ዘሎ። ስለዚ መንፈስ ቅዱስ ክነቕፈና ከሎ ነቐፋን ክስን በበይኑ እዩ። ናብ ኣምላኽ ቅረብ፣ ናብ ኣምላኽ ተንበርከኽ፣ ገጽ እግዚኣብሔር ድለ እዩ ድብለና። ናይ ሰይጣን ክሲ ኸኣ ወጻኢ ስለ ዝኾነ ናብ ወጻኢ ክድርበየና እዩ ዝደሊ። ከመይ ኢልካ ቤት ኣምላኽ ስኻ ክትመጽእ? ከመይ ኢልካ ኣብ ቅድሚ ቅዱሳን ክትቀርብ? እናበለ ንወጻኢ ክድርበየና እዩ ዝደሊ። ሓንሳብ ንወጻኢ እንድሕር ደርቢና ኸኣ ንኽትምለስ ሓይሊ ትስእን ኢኻ። እግዚኣብሔር ግና ክብሪ ንስሙ ይኹን፣ ደሙ ሂብና እዩ። ኣሜን። እዚ ደም እዚ ብቑዕ እዩ። የሱስ ክርስቶስ ጎይታ እዩ። ዕብራውያን 9:14 ብዛዕባ እዚ ደም እዚ ክዛረብ ከሎ ኣብ ብሉይ ኪዳን ኣብ ሓድሽ ኪዳን ደም እቲ ገንሸልን ደም የሱስን እናናጻጸረ እዩ ዝዛረብ። ኣብኡ እንታይ ድብለና? ደም ዲበላታትን ኣራውሕን ሓኾምስቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ካብ ዝኸውን ደም የሱስ ክርስቶስ ግዳ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ናብ ኣምላኽ ዘቐረበ ንስኻትኩም ነቲ ህያው ኣምላክ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ ኢልና። ክብሪ ንኣምላኽ ይኹን። ደም የሱስ ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ እዩ ናብ ኣምላኽ ኣቕሪቡ። ስለዚ ኣብ ደም የሱስ ክርስቶስ እከይ ኣይተረኽቦን። ኣብ ደም የሱስ ክርስቶስ ሓጢኣት ኣይተረኽቦን። ኣብ ደም የሱስ ክርስቶስ በደል ኣይተረኽቦን። ስለዚ ነቲ ኣቲናዮ ዘለና ዓዘቕቲ ከውጻና ንሱ እሙንን ጻድቕን እዩ። ኣሜን። ስለዚ ካብ ቤት ኣምላኽ ንድሕሪት ከነብል ደይኮንናሲ፣ በቲ ዝተዋህበና ቃል ኣምላኽ ደሙ ካብ ሓጢኣትና ክንጽሃና ከም ዝኽእል ብቕዓት ከም ዘለዎ ኣሚንና ጸዊዕና እንደገና ኣብ ቤት ኣምላኽ ክንቀውም ናይ እግዚኣብሔር ቃል ይምዕደና። የሱስ ክርስቶስ ጎይታ እዩ። ቀዳማይ ዮሃንስ ከይወጻ ናብቲ ካልኣይ ምዕራፍ ከኣ እንታይ ድብለና? ኣቱም ደቀየ ሓጢኣት ምእንቲ ከይትገብሩ ዝጽሕፈልኩም ኣለኹ። ሓደ እኮ ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣለና፣ ንሱ ኸኣ የሱስ ክርስቶስ እቲ ጻድቕ ይብለና። ስለዚ ኣብዚ ኸኣ ጠበቓ ኢልና ኣሎ። የሱስ ጎይታ እዩ። ምስ ነቦ እንታይ ድገብር? ዝጣበቕ። ጠበቓ ማለት ኣብ ክንዲ ገበነኛ ወይ ከኣ ኣብ ክንዲ ዓመፀኛ ኮይኑ ድዛረብ ማለት እዩ። ናይዚ ምድሪ ጠበቓ ብፍላይ ኣብዚ ምዕራብ ዓለም ምስ መጻናስ ኣብ ዜና ገለ ንሪኦ ሓደ ሓደ ድራግ ደም ወሲዶም ገለ ኣይደኖ ኣብ ፓብሊክ ዝኾነ ኤራ ከይዶም እንታይ ይገብሩ? ማስ ዝኾነ ሱቕ ኢሎም ይቐትሉ፣ ዝረኸብዎ ሹት ይገብሩ ማለት እዩ። ኣብ ፓብሊክ ኤርያ ኣብ ሞል ይኾን ይኽእል ወላ ኣብ መዘናግዒ ቦታ ድሓር 10 20 ዝኾኑ ብሓንሳብ እንታይ ይቐትሉ፣ ከምኡ ከዓ 20 ዝኾኑ ብሓደ እንታይ ይገብሩ? የቕስሉ ማለት እዩ። ድሓር እዚ ገበነኛ እዚ እንድሕር ተታሒዙ ሽዑን ሽዑን ኣይኮነን ዝቐትልዎ፣ ምሽ ሕጊ ኣሎ። ብፍላይ ኣብዚ ምዕራባዊ ዓለም ኣምፂኦም ናብ ቤት ማእሰርቲ የእትውዎ። ካብኡ ኸ እንታይ ይግበረሉ? ኣብ ቤት ፍርዲ ይቐርብ። ሽዑ ጠበቓ ኸ ይግበረሉ። ሕጅስ እዚስ 20 ሰብ ትንፋስ ድሕለፈሲ እቲ ጠበቓ እንታይ ኢሉ ክጣበቐሉ ኢልካ ትግረም ኢኻ። ሓደ ሓደ ግዜ ግን ይጣበቐሉ። እንታይ ኢሉ ይጣበቐሉ መሲልኩም? ከምኡ ክገብር ከሎሲ ኣእምሮኡ ተጨኒቑ እዩ ነይሩ ወይ የዕሩኽቲ እዮም ደፋፊኦሞ ኢሉ ብዝተኻእለ መጠን ይጣበቐሉ። ዝጣበቐሉ ዘሎ ምኽንያት እንታይ? ነቲ ከቢድ ዝኾነ ፍርዱ ከቃልለሉ ማለት እዩ። እቲ ፍርዲ ንሞት እንድሕር ኮይኑ ምናልባት ንሕልፈት ከቃልለሉ ይኽእል። ንሕልፈት እንድሕር ኮይኑ ምናልባት ን40 50 ዓመት ክፍረድ ይኽእል ማለት እዩ። እዚ ግን ፊፍቲ ፊፍቲ እዩ። ክሰልጦ ይኽእል፣ ከይሰልጦ ይኽእል። ናይ የሱስ ክርስቶስ ደም ግና ኣቦ ጠበቓ ኣለኩም ክብለና ከሎ፣ ጥብቅነት ናይ የሱስ ክርስቶስ ግና ንፍርድና ከቃልል ኣይኮነን ዝጣበቐልና፣ ሙሉእ ሙሉእ ከንጽሃና እዩ ዝጣበቐልና። ኣሜን። ካብቲ ዘለናዮ ሙሉእ ሙሉእ ሓራ ከውፀና እዩ ዝጣበቐልና። ክብሪ ንኣምላኽ ይኹን። እንታይ ድዩ ድብለና? ካብ ድቕድቕ ጸልማት እኳ እዩ ድብለና፣ ናብ ዘገርም ብርሃን ሙሉእ ብሙሉእ እንታይ ገይርና? ኣሳጊርና። ክብሪ ንኣምላኽ ይኹን። ኣብዚ ዘመን እዚ ኸ ተንበርኪኽና ደም የሱስ ክርስቶስ ክንጽውዖ ከለና ሙሉእ ብሙሉእ ከንጽሃና እሙንን ጻድቕን እዩ። ኣሜን። እዚ ደም የሱስ ክርስቶስ እዚ ብቕዓት ኣለዎ። ኣሜን። ምኽንያቱ ሓጢኣት ኣይተረኽቦን፣ እከይ ኣይተረኽቦን፣ ገበን ኣይተረኽቦን። ስለዚ ናይ የሱስ ክርስቶስ መስዋእቲ ንዓና ሙሉእ እዩ ማለት እዩ። ሓንትስ ብእምነት ክንጽውዖ ክንክእል ኣለና። ናይ የሱስ ክርስቶስ ጥብቅነት ሙሉእ ብሙሉእ እዩ ነጻ ደውጻካ። ኣሜን። ካብ ኩሉ ሓጢኣት እንታይ ገብር? የንጽሆ እዩ። ክብሪ ንኣምላኽ ይኹን። ጎደሎ ኣይኮነን። እንተን ክልተ ድገበርካዮ ሓጢኣት ባዕልኻ ውጻእ። እንተን ክልተ ግና ኣነ ነጻ ከውጻካ የብልኒ። እንታይ ደኣ ብመጠን ዝጸዋዕናዮ መጠን ሙሉእ ድኾነ ምስጋር እዩ ድገብረልና። ናይ የሱስ ክርስቶስ ጥብቅነት ሙሉእ ድኾነ እንታይ ምውጻእ እዩ ድገብረልና። ክብሪ ንኣምላኽ ይኹን። ስለዚ ከም ብሓድሽ ከም እንደገና ኸ ነቦ ከነምልኾ ሓይልን ብቕዓትን ንረክብ። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ ክንብል ከለና ግና ኣብ ህይወትና ኸ ኣዚና ክንጥንቀቐሉ ዝግባእ ሓደ ነገር ኣሎ። ደም የሱስ ክርስቶስ ስለ ዝፈሰሰ፣ ንእግዚኣብሔር ምሕረት ዘለኣለማዊ ስለ ዝኾነ፣ ከም ድላይና ክንመላለስ ማለት ግና ኣይኮነን። ብጥበብን ብምስትውዓልን ክንመላለስ እውን ናይ እግዚኣብሔር ቃል ይምዕደና እዩ ማለት እዩ። ናይ እግዚኣብሔር ምሕረት ኣብ ህይወትና ብዙሕ እዩ። ምኽንያቱ ናይ እግዚኣብሔር ምሕረት ዘለኣለማዊ ክንብል ከለና እንታይ እዩ ኣብ ህይወትና? ስለምንታይ እግዚኣብሔር ድምሕረና እንድሕር ኢልናስ፣ እስከ ኣብ መዝሙር ዳዊት ክንግንጽል ኢና። 130 ጥቕሲ 3ን 4ን። ኣብኡ እንታይ ይብል ናይ እግዚኣብሔር ቃል? "ወእግዚኣብሔር ኣበሳ እንተተቋጻጸርካ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ።" ኢኹም ክብሪ ንኣምላኽ ይኹን። ናይ እግዚኣብሔር ምሕረት ኣብ ህይወተይ ክበዝሕ ከሎ ምእንቲ እንታይ ክገብሮ እዩ? ምእንቲ ክፈርሆ፣ ብፍርሃት ምእንቲ ክትመላለስ እዩ። ናይ እግዚኣብሔር ምሕረት ኣብ ህይወት ክበዝሐልካ ከሎ መመሊስካ ኣብቲ ዝነበርካዮ ክትምለስ ኣይኮነን። እንታይ ደኣ? ንእግዚኣብሔር ክትፈርሆ እዩ ጽሒፍልና። ምእንቲ ክፈርሆኻስ ይቕሬታ ምሳኻ ኣሎ። ስለዚ ደም የሱስ ክርስቶስ ከኣ ንሓጢኣትና የንጽሆ፣ ንድሕሪ ሕጂ ዝግበር ሓጢኣት እውን የንጽሆ እዩ ክንብል ከለና እንታይ ማለት እዩ? ከም ድላይና ክንመላለስ ማለት ኣይኮንናን። ንኣብነት ክዳንና ኩሉ ግዜ ከም ናይ ቅድስና ክስታይ እዩ ዝምሰል፣ ምሽ? ምስላ እዩ ዝምሰል። ክዳንና ሲ ራእዩ ጌርኩሞ ዘለኹም ክዳን ሕጂ ናይ ኩላትኩም ክርእዮ ከለኹስ ክጸሪ መዓት። ብፍላይ ናዘን ኣዴታት ከኣ ጻዕዳ ነጸላ ጽሩይ። ምኽንያቱ ኣብ ቤት ኣምላኽ ኢና ንመጽእ ዘለና፣ ምስ ሰባት ክንራኸብ ኢና፣ ሰላም ክንበሃል ኢና። ሕጂ እታ ዘላትና ኣጽሪናያ ኣስታሪርና ኢና ንመጽእ፣ ኣይኮነን ድዩ? ክዳንና እንተረሲሑ እዩ ናብ ላውንድሪ ከይድና ንሓጽቦ እምበር፣ ላውንድርን ዲተርጀንትን ኣብ ገዛ ስለ ዘለና ክዳንና ባዕልና እንታይ ንገብሮን ኢና? ኣይነርስሖን ኢና። ንኣብነት ድሕሪ እዚ ጉባኤ ኣብዚ ናይ ሻሂ ግዜ ክንራኸብ ኢና ምሽ? ናይ ኣሜን ናይ ሻሂ ተሸባ ብቐዳማይ ኣሪምናይ ናይ ሕብረት መኣዲ ክንብላ። እቲ ጽቡቕ ነገር ሲ ክንወስዶ ኣለና። ኣብዛ ናይ ሕብረት መኣዲ ድሕሪ ጉባኤ እንድሕር ተራኺብና ኣብኡ ሲ ጽሩይ ክዳን ዝገበረ ሓደስ ካብቲ እንዳጓሓፍ ኣውፂኡ ክዳኑ ክጽይቖ ከርስሖ ከሎ እንተትረኽብዎ ሲ፣ "ዋታ ሓወይ እንታይ ትገብር ኣለኻ?" እንድሕር ኢልኩሞ፣ "ኣይ ጸገም የለን፣ ኣብ ገዛ ላውንድሪ ኣለኒ፣ ዲተርጀንት ኣለኒ፣ ከይደ ክሓጽቦ" ኢሉ እንተ ዝብለኩምስ እንታይ ምስ በልኩሞ? እዚ ናይ ጥዕና ኣይኮነን ምሽ? ስለዚ ክዳንና እንድሕር ረሲሑ ኢና እምበር ከይድና ንሓጽቦ ስለ ዘለና መሕጸቢ ኣይነርስሖን ኢና። ክብሪ ንኣምላኽ ይኹን፣ ኣሜን። ኣብዚ ብጥንቃቐ ኸኣ ክንመላለስ ናይ እግዚኣብሔር ቃል የምዕደና። የሱስ ጎይታ እዩ። እስከ ናብታ ቀጺላ ደላ ሓሳብ ኣብ ዮሃንስ ኩሉ ከንብቦ ይክእልኒ፣ ግን ኣብ ዮሃንስ 8 ካብ 3 ስጋብ 11 ሓጻር ግዜ ስለ ዘላትኒ እቲ ታሪኽ ትፈልጥዎ ስለ ዝኾንኩም ኣብኡ ከሎ ክዛረቦ እየ። ኣብ ገዛ እንድሕር ርኢኹሞ ግና ወንጌል ዮሃንስ ምዕራፍ 8 ካብ ጥቕሲ 3 11 ኣብኡ እታ ኣብ ዝሙት እተረኽበት ሰበይቲ ታሪኽ ዝገልጽ እዩ። እሳ እንታይ እያ ገይራ? ኣብ ዝሙት ተረኺባስ ናብ ጎይታ ኣምጺኦማ። እቲ ዕላማ እንታይ? ንጎይታ እንታይ ክገብርዎ? ክፍትንዎ እዮም ኣምጺኦሞ። ሕጂ ሓጢኣት ዝገበረ በቲ ሕጎም እንታይ እዩ? ሞት ይሙት። እሱ እዩ እቲ ፍርዲ። ስለዚ እዚኣ ሓጢኣት ገይራ ኣላ፣ ሕግና ኸኣ ከም ዝብል፣ ንስኻ ኸ እንታይ ትብል ኢሎሞ ንጎይታ። እዋ፣ ቅተልዋ እንድሕር ኢልዎም ቀታሊ ሰብ ክብልዎ እዮም፣ ምሽ? ኦኬ፣ መሓርዋ እንድሕር ኢልዎም ከኣ፣ ዋ፣ እዚ ደኣ እሞ ከመይ ኢሉ እዩ ወዲ ኣምላኽ ድብል ደሎ? ምስ ሓጢኣት ዝተሓባበር ክብልዎም። ጎይታ ግና ኣምላኽ ስለ ዝኾነ እንታይ ኢሉ? እስከ ሓጢኣት ደይብሉ እታ ናይ መጀመርያ እምኒ ናብኣ የውድቕ ኢሉ። ኩላቶም ካብ እምኖም እንታይ ገይሮም? ደርብዮም ክምለሱ ከለዉ ንርኢ። ድሓር ግልጽ ኢሉ፣ "ኣቲ ሰበይቲ ከሰስትኺ ደኣ ኣበይ ኣሎ?" "ሓደ እኳ ጎይታ" ኢላቶ። "ኣነ ኸኣ ኣይፈርደክን እየ እሞ ደጊም ኣይትበድሊ።" ሕጂ እታ ደጊም ኣይትበድሊ ትብል ምስዛ መዝሙር ዳዊት 130 ደንበብኩልኩም፣ መታን ክፈርሆኻስ ይቕሬታ ምሳኻ ኣሎ። ሕጂ ሓጢኣታ ስለ ደስ ዝበሎ ኣይኮነን ምሒርዋ ጎይታ። እንታይ ደኣ? ሓይሊ ሓጢኣት ክሰብር ስለ ዝመጸ ምሒርዋ። ክብሪ ንኣምላኽ ይኹን። ግናኸ እንታይ ኢልዋ መወዳእታ? "ደጊም ግና ኣይትበድሊ፣ ኣብኡ ኣይትመላለሲ" ኢልዋ። ክብሪ ንኣምላኽ ይኹን። ናይቶም እምኒ ሒዞም ድመጹስ ኣነ ብጣዕሚ ይገርመኒ። ኩሎም ዝተሰወረ ሓጢኣት ከፍ ውሽጦም ነይርዎም። ናታ ግና ግሉጽ ዝኾነ ሓጢኣት እዩ። ኣብ ዝሙት ተረኺባ ዓዲ ሙሉእ እዩ ዝፈልጥ ናታ። ኩሎም ግና ዝተሰወረ ነገር ነይርዎም። ክቐትሉ መጺኦም ማለት እዩ። ስለዚ ካብዚ እንመሃሮ ነገር ከኣ ኣብ ኣሕዋትና ደም የሱስ ክርስቶስ ንሕብረትና እዩ ፈሲሱ፣ ምሽ? እታ ብደሙ ዘጥረያ ማሕበር እዩ ድብለና። ንሕናሲ ካብ ብዘሎ ቦታታት መጺና ደሙ ስለ ድፈሰሰ እዩ ኣብዚ ከምዚ ኢልና ተኣኪብና ነምልኽ ዘለና። ራእይ ዮሃንስ ምዕራፍ 5 ክዛረብ ከሎስ፣ "ተሓሪድካ ብደምካ ካብ ዘሎ ቋንቋታትን ዓሌታትን ህዝብን ኣህዛብን ንኣምላኽ ዝኾኑ ህዝቢ ዓዲግካሉ ኢኻ" ድብለና። ኣሜን። ስለዚ ኣብዚ ደው ምባልናሲ ደም የሱስ ክርስቶስ ስለ ድፈሰሰ እዩ። ስለዚ ካብዚ እንታይ ንመሃር? ኣብ ናይ ሓውና ወይ ኣብ ናይ ሓፍትና በደል ክንርኢ ከለናሲ ቀልጢፍና ካብ ምፍራድ ክንቁጠብ ክንክእል ኣለና። ምኽንያቱ ፍርድን ተግሳጽን በበይኑ እዩ። ንሰብ ብማዕዳ ተግሳጽ ብቓል ኣምላኽ ጌርካ ክትግስጾ ትኽእል ኢኻ። ፍርዲ ግና እቲ ዝፈረድካዮ ተመሊሱ እቲ ቃል እቲ ዘውጸኻዮ ክኹንነካ ይኽእል እዩ። ሎሚ ኸኣ ኣብ ዘበን እዚ መንፈስ ቅዱስ ኣብ ውሽጥና ኮይኑ ንስምዓዮ ኣይንስምዓዮ እዛ ቃል እዚኣ ጎይታ ዳሓተቶም፣ ከምኣ እዩ ዳሓተና፣ ክንፈርድ ክንጅምር ከለና። ርኡይ ድኾነ ሓጢኣት ኣብ ሓወይ ክርኢ ከለኹ ሲ፣ እዚ፣ እዋ፣ እዚ ኸማን ወሒድዎ፣ ከመይ ኢሉ ድዩ ድመላለስ ነይሉ ኢልካ ክትፈርድ ክትጅምር ከለኻ፣ መንፈስ ቅዱስ ካብ ውሽጥኻ ኮይኑ ዘይኣሕተካ፣ ኣነ ካብ ክንደይ በደል ደይ ኣውፅኤካ? ኣነ ካብ ክንደይ ሓጢኣት ደይ ኣውፅኤካ? ኣነ ካብ ክንደይ ድኻም ደይ ኣውፅኤካ? ንሓውና ክንድንግፀሉን ክንፅልየሉ እንተዘይኮይኑ ክንፈርዶ ኣይተፀዋዕናን ኣሕዋተይ። ኣሜን። ክብሪ ንኣምላኽ ይኹን። ከምኡ እውን ኣብ ሉቃስ ዘሎ ታሪክ 23:39 እስካብ 43 ከም ዝብለና ቃል ኣምላኽ ኣብኡ ኸ እቶም ገበርቲ ዓመፅ ንጎይታና የሱስ ክርስቶስ ብየማኑን ብጸጋሙን ተሰቒሎም ዝነበሩ፣ እቲ ብጸጋም ዝነበረ የላግጸሉ ነበረ እዩ ድብለና ምሽ? እስከ ጎይታ እንተኾንካ ንርእስኻ እንታይ ግበር? ኣድሕን። እቲ ብየማኑ ዝነበረ ግና ዋ ኣታ ኣብ ከምዚ ፍርዲ ከለኻ ንምንታይ ከምዚ ትዛረብ? ንሕና ብኣበሳና ኢና ተሰቒልና፣ እሱ ግና በደል ደይብሉ እዩ ተሰቒሉ ኢሉ ክግስጾ ክእል ከሎ ንርኢ። ሽዑ ጎይታይ በታ ትመጽእ መንግስትኻስ ዘክረኒ ኢልዎ። ጎይታ ኸዓ ሕጅን ሕጅን ኣብ ገነት ምሳይ ኣለኻ ኢልዎ። ስለዚ እዋ ናይዚ ሰብ እዚ እታ ናይ መወዳእታ ዝርርብ፣ እታ ናይ መወዳእታ ንስሓ ብጣዕሚ እያ ትገርመካ። ጎይታ ከም ዝረክብ ገይርዎ። ክብሪ ንኣምላኽ ይኹን። እቶም ዓዲ ወይ ከዓ እቶም ዝፈልጥዎ ግና ኣብ መስቀል ከም ተሰቕለ ጥራይ እዮም ዝፈልጡ። ኣብ መስቀል ዝስቀል ሰብ ናይ መወዳእታ ገበነኛ ንሞት ዝተፈርደ እዩ። ሕጂ ክዕልልሉ ከለዉ እንታይ እዩ? ዋ እዚ ዳ እከይ ዝገበረ እኳ እዩ፣ ዝዓመፀ እኳ እዩ፣ ዝዘመወ እኳ እዩ፣ መስቀል ከዓ ተሰቒሉ ሕጂ ከዓ ናብ ጥፋእቱ እዩ ኢሎም እዮም ዘዕልልሉ። እታ ናይ መወዳእታ ቃል ዝተዛረባ ምስ ጎይታ ኣይፈልጡን እዮም። ጎይታ ግና ኣብ ገነት ምሳይ ኣለኻ ኢልዎ። ስለዚ ኣብ ሓውና ከዓ ሓንቲ በደል ምስ ረኣና ንብዙሕ ዓመታት ልብና ኣይሓድግን እንዲ እግዚኣብሔር ምሕረት ግበረልና ብኣ ክንጥምቶ ከም ዘይብልና ናይ እግዚኣብሔር ቃል ካብ ዝምዕደና። ምኽንያቱ ሓወይ ሓፍተይ ኣብ ሓደ እዋን ንእግዚኣብሔር ተመሊሱ እግዚኣብሔር ከም እንደገና ኣብ ቤቱ ኣቒሙ እግዚኣብሔር ብኡ ክዓይ ጀሚሩ ክኸውን ይኽእል እዩ። ንስኻ ግና በታ ትፈልጦ በደል ኩሉ ግዜ ብኣ ክትፅውዖ እንድሕር ጀሚርካ እቲ ተውፅኦ ዘለኻ ቃል ተመሊሱ ናባና ከይፈርደና ኣዚና ክንጥንቀቕ ይግባእ። ሮሜ ምዕራፍ 2 ጥቕሲ 1 ኣታ ሰብ ዝኾንካ እንትኾንካ ኢሉ ነቲ ትፈርዶስ ባዕልኻ ትገብሮ ስለ ዘለኻ በቲ ንኻልእ እትፈርዶስ ኣብ ርእስኻ ኩነኔ ይኸውን ኣሎ እሞ ምኽንያት የብልካን ኢልና። ስለዚ ክንጥንቀቕ ክንክእል ኣለና። ደም የሱስ ክርስቶስ ከምቲ ንዓይ ዝፈሰሰለይ ንሓወይ እውን ፈሲሱሉ እዩ። ደም የሱስ ክርስቶስ ከምቲ ንዓይ ሕድገት ሓጢኣት ዝገበረለይ ንሓፍተይ እውን ከምኡ ሕድገት ሓጢኣት ገይሩላይ። ክብሪ ንኣምላኽ ይኹን። የሱስ ጎይታ እዩ። ደም የሱስ ክርስቶስ ህያው እዩ። ኣሜን። ንሞት እውን ስዒርዎ እዩ። ኣብዚ ብዙሕ ኣይክዛረብኒ፣ ምኽንያቱ ሞትን ሓጢኣትን ኣብ መጽሓፍ ቅዱስ ኩሉ ግዜ ተተሓሒዙ ስለ ተጻሒፉ ኣብ ብዙሕ ጥቕሲ ንረኽቦ ኢና። ሮሜ 6 እንታይ እዩ ድብለና? ዓስቢ ሓጢኣት እንታይ እዩ? ሞት እዩ ድብለና። ኣብ ያዕቆብ ከ እንታይ ኢሉ? ትምኒት ንሓጢኣት ትጠንሳ፣ ሓጢኣት ከ ንሞት ይወልዶ ኢሉ። ኣዳምን ሄዋንን ኣብ ምድሪ ገነት ምስ በደሉ ብደይ ምእዛዞም ምስ ሓጥኡ እንታይ ገይሮም እዮም? ሞይቶም። ምሽቶ ሞት ባይዘወይ ዴፊኒሽኑ እንታይ እዩ? ምፍላይ ማለት እዩ። ስለዚ መንፈሳዊ ሞት ካብ እግዚኣብሔር ክትፍለ ከለኻ፣ ምስ እግዚኣብሔር ሕብረት ክትፈላለ ከለኻ፣ ስጋዊ ሞት ከዓ ነፍስናን መንፈስናን ካብ ስጋና ክትፍለ ከላ ማለት እዩ። ስለዚ ጎይታና ንሞት እውን ስዒርዎ እዩ። ነቲ መርሖን ሞትን ሲኦልን ኣብ ኢዱ ሒዙ ዝነበረ ዲያብሎስ ንዕኡ እንታይ ገይርዎ እዩ? ስዒርዎ። እስከ ሓንቲ ጥቕሲ ጥራይ ከንብብ ካብዚ ዕብራውያን 2 14 16 ከምዚ ይብለና ናይ እግዚኣብሔር ቃል። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን። እሞ እቶም ውሉድ ብደምን ስጋን ካብ ዝሓብሩ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ ዲያብሎስ እዩ እሞ ነቲ ብፍርሃት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጾም ኢሉ እዩ። ንሱ ብኡ እንታይ ገበሮም? ሓበሮም ይብለና። የሱስ ጎይታ እዩ። ሞት ብደም የሱስ ክርስቶስ እንታይ ገይሩ እዩ? ተሳዒሩ እዩ ማለት እዩ። ምኽንያቱ ሓይሊ ሓጢኣት እንድሕር ተሳዒሩ ውፅኢት እዩ ማለት እዩ። ከምዚ 2 ፕላስ 2 ውፅኢቱ 4 ድኸውን ሓንቲ እንድሕር ኣጉዲልካላ ግን ኣርባዕተ ክትመጽእ ኣይትኽእልን እያ። ስለዚ ሓይሊ ሞት እንድሕር ተሳዒሩ ሓይሊ ሓጢኣትካ ክስዕር እንታይ እዩ? ብግዲ እዩ ማለት እዩ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስከ ናብታ ቀጺላ ደላ ሓሳብ ክንከይድ። የሱስ ክርስቶስ፣ ደም የሱስ ክርስቶስ ኣብ መስቀል ዝፈሰሰ ስለ ሕማምና እውን ፈሲሱ እዩ። ኣብ ኢሳያስ 53 ክንሪኣ ኢና። ወላ ካብ ጥቕሲ 1 ከነንብቦ። ከምዚ ዝብል ናይ እግዚኣብሔር ቃል፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረኤናዮ ዘብህገና ትርኢት ኣይነበሮን። ንዑቕ ብሰብ ድርቡይ እዩ፣ በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝግልብብሉ ሰብ እተዋረደ እዩ። ንሕና እውን ገለ እኮ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ ይብል። ብሓቂ ንሱ ንሕማምና ኣብ ነፍሱ እንታይ ገበሮ? ጾሮ ብለና። የሱስ ጎይታ እዩ። ደም የሱስ ክርስቶስ ንሕማምና እውን እንታይ ገይሩ እዩ? ፈሲሱ እዩ። እቲ ሕማምና ፈሲሱ ዝብሎ ዘሎ ስፐሲፊክ ሕማም ኣይነገረና። ከም ደቂ ሰባት ኣብዚ ምድሪ ክንመላለስ ከለና ከቢድ ሕማም፣ ቀሊል ሕማም ንብሎ ነገር ኣሎ ምሽ? ንኣብነት ሰዓል እቲ ዝቐለለ ሕማም ኢና ንብሎ ኩሉ ግዜ ከም ኣዘራርባ። እዛ ድሕሪ ኮቪድ ዝመፀት ሰዓል ኣይኮንኩን ንብለኩም ዘለኹ። እታ ሬጉላር ንፈልጣ፣ እታ ናይ ቅድም። እዚኣ ካልእ ዓይነት እያ። ስለዚ ሓደ ሰብ እንታይ ተጸሊእካ ክትብሎ ከለኻ፣ ኣይ ከም ሰዓል እያ ገይራትለ ይብለካ። ኣቕሊል እዩ ዝነግረካ። ስለዚ ነቲ ዝዛረብ ዘሎ ቀሊል እዩ፣ ነቲ ዝሰምዕ ዘሎ እውን ቀሊል እዩ ዝኾኖ። ቀሊል ስለ ዝኾነ ከማን መድሃኒት ክእዘልካ ይጅምር። ሰዓል ሓሚመ ተልካዮ፣ ኣብ ሰዓል በፂሕና ኩላትና ዶካትር ኢና ንኸውን። ሰዓል ሓሚምካ ጸባን መዓርን ውሰደላ፣ ባእኸ ክትሓዊ ኢኻ ብሉኻ። ገለ ሃፋ ማይ ተዓጠን ገለ ብሉኻ። ሓደ ግዜ ሰዓል ሓሚመ ምስ በልኮ፣ ዝሑል ማይ ተሓጸብ ሻወር ኢልኒ። ብኣ ሰንቢዳ ክትጠፍእ ኢልኒ። ዋ፣ ሰዓል ሓሚመ እንዳበልኮ ሲ ዝሑል ማይ። ገሊኦም ንግሆ ወጋሕታ ተሲእኻ ጉየ ኣስዒላ ኣስዒላ ክትኸይድ እያ ብሉኻ። ሕጂ እንታይ እዩ ስለ ዝቐለለና ኣይኮነን፣ ከም ደቂ ሰባት ኣእምሮ ኣሎ። ቀሊል ጌርና ስለ ዝረኣናዮ። ሓደ ሰብ ግና ካንሰር፣ ደይሓዊ ካንሰር ሲ ዶክተር ሓሚምካ ኢልኒ እንድሕር ኢልኩም፣ መቸም ውዑይ ስተየሉ ኣይትብሎን ኢኻ ንካንሰር። ስምባዶ ኣሎ ሽዑ ምሽ ዶ? ወላ እቲ ዝነግረካ ደሎ፣ ወላ ነቲ ዝሰምዖን ደሎ። ኣብ ሰማያት ክብደት ትፈጥር። ብኡ መጠን ከኣ ክብ ለጠቕ እብል እቲ እምነትና ማለት እዩ። ኣብ ደም የሱስ ክርስቶስ ንሕማምና ከም ዝፈሰሰ ግና ናይ እግዚኣብሔር ቃል እመኑ እብለና ኣሎ። ክብሪ ንኣምላኽ ይኹን። ኣሜን። ኣብ ዝሓለፈ 6 ወርሒ ገብር ኣብ ማእዘር ሰማይ ሰሚዕኹማ ትኾንኩም ሓንቲ ሓፍቲ ካብ ካንሰር ከም ዝሓወየሲ ትምስክር ነይራ። ገሪምኒ። እታ ዶክተር መጀመርያ ክትነግራ ኮላስ ምናልባት ተሪፍክ ደሎ ግዜ ሲ 2 ወርሒ ኢላታ። ኢማጂን ሕሰቦ፣ ክትመውት ሲ ቆጸራ ክገብሩልካ ከለዉ 2 ወርሒ ኢላታ። ግን እግዚኣብሔር ሰናዩ ብህይወት ነቢራ ሲ ክትምስክር ከማን ኣብቂዕዋ። ኣሜን። ደም የሱስ ክርስቶስ ስለ ሕማምና እንታይ ገይሩ እዩ? ፈሲሱ እዩ። ክብሪ ንኣምላኽ ይኹን። ካባና ግና ብእምነት ናይ ምጽዋዕ ናትና ግደ እዩ። የሱስ ክርስቶስ ጎይታ እዩ። ምኽንያቱ ነታ ካብ 12 ዓመት ደም ዛሕዛሕ ድብላ ዝነበረ ሰብሲ ገና ዘፈር ክዳኑ ከይተንከፈት እንታይ ኢላ ብልባ? ብልባ ኸዓ ዘፈር ክዳኑ እንተተንከኹ ክሓውየ ኢላ ኣላ እሞ እዩ ድብል። ኣብኡ ኸላ ከይተንከፈት ሓወያ እዛ ሰበይቲ እዚኣ። ድሓር ኣክሽን ወሲዳ ሙሉእ ምሕዋይ ኮይኑላ። ክብሪ ንኣምላኽ ይኹን። ጎይታ ሽዑ ግልጽ ኢሉ፣ "ኣቲ ጓለይ እምነትኪ ኣሕውያትክላ" ኢልዋ። ስለዚ እምነት ከዓ ኣዝዩ ኣገዳሲ እዩ። ምሽ ሓሚምና ንሕክምና ንኸይድ እንዲና፣ ንፍወስ እንዲና ኣይኮነ? ዶክተር ምስ ኣዘዘልና እታ መድሃኒት ብእምነት ኢና ንወስዳ። ክገርመኩም ክንድዚአን ንግሆ ምሸት ልክዕ ከምታ ድበለና ከም ንሓዊ ጌርና ብእምነት ኢና ንወስዳ። ንሓዊ ከዓ ምሽዶ ደም የሱስ ክርስቶስ ከዓ ከምኡ ክንኣምኖ ናይ እግዚኣብሔር ቃል ይነግረና ኣሎ ኣሕዋተይ። ኣሜን። ደም የሱስ ክርስቶስ ህያው እዩ። ክብሪ ንኣምላኽ ይኹን። ናይ መወዳእታ ሓሳበይ ኣብ ዘጸኣት 12:13 ደም የሱስ ክርስቶስ ንሓለዋይ ንሓለዋኹም እውን ፈሲሱ እዩ። ኣሜን። ካብ ኩሉ ከንብቦ ይክእል ነታ ጥቕሲ 13 ጥራይ ሓጻር ግዜ ስለ ዘላ እንታይ እያ ትብል? ዘጸኣት ምዕራፍ 12 ጥቕሲ 13፣ ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹመን ኣባይቲ እቲ ደም እቲ ምልክት ይኹንኩም፣ ነቲ ደም እቲ ርኤ ክሓልፈኩም እየ፣ እቲ ዘጥፍእ መዓት እውን ኣባኻትኩም ኣይክኸውን እዩ ኢሉ። የሱስ ጎይታ እዩ። ኣብዚኣ ብጣዕሚ ትገርመኒሲ ንምድሪ ግብጺ ኢሉ ደሎ። እቲ ዝወቅዕ ወይ ከዓ እቲ ቀዛፊ መልኣኽ ናበይ ተላኢኹ? ናብ ምድሪ ግብጺ እዩ ተላኢኹ። እስራኤላውያን ካበይ እዮም ዝነብሩ ነይሮም? ኣብ ምድሪ ግብጺ። ስለዚ እቲ ዝቐዝፍ ክመጽእ ከሎ ግብፃውያን ኣይፈልጥ፣ እስራኤላውያን ኣይፈልጥ። እንታይ ተኣዚዙ? ኣብ ምድሪ ግብፂ ዘሎ ሰብ በኹሪ ደበለ ቅተል ኢሉ እዩ ተኣዚዙ። ኣብ መንጎ ግብፃውያንን ኣብ መንጎ እስራኤላውያንን ፍልልይ ዝገበረ ግና ደም እቲ ገንሸል እዩ። ኣሜን። ክብሪ ንኣምላኽ ይኹን። ክመጽእ ከሎ ክወቅዕ ከሎስ ደም ኣብቲ ክልተ ዓንዲ ኣብ ላዕለዋይ ምስ ረኣየሲ ይሓልፎም ነይሩ። ኢማጂን ሓንቲ ካብ ስድራ እስራኤል ሲ እቲ ደም እቲ ተትርስዖ ነይራ። ዕጫ ግብፃውያን እዩ ክበፅሓ ምሽ? እቲ ደም ግና ንሓለዋ ኮይንዎም። ደም ገንሸል ሓለዋ ካብ ኮኖም፣ ደም የሱስ ክርስቶስ ኣብዚ ዘመን ዘለና ኸዓ ካብ ዝተፈላለየ ሓደጋ፣ ካብ ዘይድሊ ነገራት፣ ካብ ፍቓድ ኣምላኽ ዝወፅእ ዘይተጸበናይ ሓደጋ ክሕልወና እሙንን ህያውን እዩ። ኣሜን። ካብ ክንደይ ሓደጋ ዲና ወፂና ዘለና? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ጸላእሲ ናበይ ዝደፍኣና? ንሞት እዩ ዝደፍኣካ። የሱስ ግና ኩሉ ግዜ ሓለውኡ ምሳና ኣሎ። እቲ ንእስራኤል ዝሕሉ ኣይታኸስን ኢሉ፣ ኣይድቅስን ኢሉ። ስለዚ ክንጽውዖ ከለና፣ ኣብ ምእታውና፣ ኣብ ምውጻእና ክንጽሊ ከለና፣ ደም የሱስ ክርስቶስ ክንጽውዕ እዚ ኣጽዋር እዚ ሂብና እዩ። ኣሜን። እንታይ ኢለ ነይረ ዓንተ ወይ? እቲ ዝተዋህበና ምሕላው ናትና ግደ እዩ ምሽ? ነቲ ዝተዋህበና ኸ ምጥቃም ናይ መን ግደ እዩ? ናትና ግደ እዩ። ስለዚ ብበደል ክንክሰስ ከለና ተኸሲስና ክንነብር ናይ እግዚኣብሔር ፍቓድ ኣይኮነን። ከሳሲ ኣሕዋትና እንታይ ገይሩ እዩ? ተደርቢ እዩ ስለ ዘለና ደም የሱስ ክርስቶስ ጸዊዕና ብቕዓት ከም ዘለዎ፣ ሓይሊ ከም ዘለዎ ጸዊዕና ብእምነት ደው ክንብል ኣብ ቤተ ኣምላኽ ናይ እግዚኣብሔር ፍቓድ እዩ። ኣብ ሕማምና ብእምነት ደም የሱስ ክርስቶስ ክንጽውዕ ናይ እግዚኣብሔር ፍቓድ እዩ። ክንኣቱ ክንወጽእ ከለና ኸዓ ብፍላይ ኣብ ልብኹም ገለ ጸሊ ጸሊ ዝብል እንድሕር ሃዊኹኩም፣ ብፍላይ ክትወፁ ከለኹም፣ ከምኡ ብዙሕ ኮይነ ኣለኹ፣ ከይጸለኹም ኣይትውፁ። ደም የሱስ ክርስቶስ ተሸፊንኩም ውፁ። እሱ ንሓለዋና እሙን ብቑዕ እዩ። ኣሜን። የሱስ ክርስቶስ ጎይታ እዩ። ስለዚ እቲ ኣብ መስቀል ዝፈሰሰ ደም ንዓይ ሙሉእ እዩ እስከ ንበል። ኣሜን። ደም የሱስ ክርስቶስ እስከ ንበል። ንዓይ ሙሉእ ዝኾነ መስዋእቲ እዩ ንበል። ጎደሎ ኣይኮነን። ነፃ ከውፃኒ እዩ ተፈሲሱ በሉ። ሓራ ብሓርነት ክመላለስ እዩ ፈሲሱ ንበል። ኣሜን። ኣብ ቤተ ኣምላኽ ዳ ተመላለስና ዳ ከመይ ጌርና ብፍርሒ ብክሲ ክንመላለስ ናይ እግዚኣብሔር ፍቓድ ኣይኮነን። ሂብና ከሎ ደሞ እዚ መብራህቲ በሪሁ ደሎ ሲ ሓይሊ ኤሌክትሪክ በዚ ስዊች እዚ እንድሕር ኣጥፊኦ ክጠፍእ እዩ ምሽ? እንድሕር ወሊዕያ ጥራያ ክትበርህ ትኽእል። ስለዚ ደም የሱስ ክርስቶስ ተዋሂብና ከለና ንምንታይ ብሓርነት ክንመላለስ ዘይንኽእል? የሱስ ክርስቶስ ጎይታ እዩ። እምበኣር እዚ ደም እዚ፣ እዚ ድራር ጎይታ ንወስዶ እውን ኩሉ ግዜ ኣብ ልብና እናዘከርናዮ፣ እቲ ንብዙሕ ሕድገት ሓጢኣት ዝፈስስ ደመይ ናይ ሓድሽ ኪዳን እዩ። ንሕና ናይ ደም የሱስ ክርስቶስ ኪዳን ኣለና። ክብሪ ንኣምላኽ ይኹን። ተሲእና ክንጽሊ ኢና። የሱስ ጎይታ እዩ። ሃሌሉያ። ሳላ ደም እቲ ገንሸል፣ ሳላ ቃል ምስክሮምን ሰዓርዎ ኢሉና። ሃሌሉያ። ደም የሱስ ክርስቶስ ሰዓሪ እዩ። ኣብ ህይወትክ ሰዓሪ እዩ። ኣብ ህይወትና ሰዓሪ እዩ። ነቲ ክስዕረና ድመጽእ ክስዕሮ ብቕዓት ኣለዎ። ንሓይሊ ሓጢኣት ክሰብሮ ብቕዓት ኣለዎ። መርገምና ክሰብር ብቕዓት ኣለዎ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኸይ ብሽም የሱስ ክርስቶስ የመስግነካ ኣለኹ። ከምዚ ዕድል ስለ ዝሃብካና ተመስገን። ሎሚ እውን ብቓልካ ጌርካ ስለ ዝመሃርካና ነመስግነካ ኣለና። እግዚኣብሔር ኣምላኸይ ኣብ መንጎና ሓደ እኮ ብክሲ ዝመላለስ ኣይሃሉ። ካብ ሓይሊ ደም ዝተለዓለ ብኢየሱስ ክርስቶስ ስም ናይ ክሲ መንፈስ ይሰበር እብል ኣለኹ። ካብቲ ሓይሉ ደም ዝተለዓለ ሓይሊ ሓጢኣት ይሰበር እብል ኣለኹ። እግዚኣብሔር ደምካ ኣብ መንጎና ህያው እዩ ንብል ኣለና። ኣብ መንጎና ዝዛረብ እዩ ንብል ኣለና። ኣብ መንጎና ንፍትሒ ዝሓትት እዩ ንብል ኣለና። እግዚኣብሔር ኣምላኸይ ደጊመ ስለ ምሕረትካ ተመስገን፣ ስለ ቅዱሳን ተመስገን። እግዚኣብሔር ኣምላኽ ተብዒና ክንመላለስ ስለ ዝገበርካና ተመስገን። ብኽቡር ደም ዋጋ ኢየሱስ ክርስቶስ ስለ ዝዓደግካና ነመስግነካ ኣለና። ስለ ሕማምና እውን ስለ ድፈሰሰ እግዚኣብሔር ኣቦ፣ በዚ ሰዓት እዚ ኣብ ዝተፈላለየ ቅዱሳን ኣሕዋተይ ብሕማም ድሽገሩ ካብዚ ደም ሓይሊ ዝተለዓለ ምፍዋስ ይኹን እብል ኣለኹ። ካብዚ ደም ሓይሊ ዝተለዓለ ምሕዋይ ይኹን እብል ኣለኹ። ብስምብራት ቁስሉ ተፈዊስኩም ከም ተጻሓፈ ምሕዋይ ክኸውን ንጽሊ ኣለና። እግዚኣብሔር ኣምላኽ ንስኻ ሰናይ ኣምላኽ ኢኻ። ሰናይ ድማ ትገብር ስለ ዝኾንካ ነመስግነካ ኣለና። ክብሪ ኩሉ ነቲ ዓብ ስምካ ይኹን። ብሽም የሱስ ኣሜን። እግዚኣብሔር ይባርኩም። ክብሪ ንኣምላኽ ይኹን። ከመይ ጸኒሕና? ኩሉ ሰላም ድዩ? ኩሉ ሰላም። ኣምላኽ ይመስገን። ክብሪ ንጎይታ ይኹን። እስከ ንመንእሰያት እግዚኣብሔር ይባርኩም እስከ ንበሎም። ኣምላኽ ይመስገን። እግዚኣብሔር ይባርኩም ኩልኹም መንእሰያት። ዮኒ እግዚኣብሔር ይባርካ። መንእሰያትና ዕበዩልና፣ ሰውዱልና፣ ብጎይታ ጽንዑ፣ ብጎይታ በርትዑ። ኣምላኽ ይመስገን። ሃሌሉያ። እግዚኣብሔር ንእስነትኩም ይጠቐመሉ። እናወሰኩም ኪዱ። ኣምላኽ ይመስገን። ሃሌሉያ። ክብሪ ንጎይታ ይኹን። ስለ ዝጸናሓና ግዜ ንኣምላኽ ኣዚና ነመስግን። ኣምላኽ ይመስገን። ሃሌሉያ። ሕጂ ድማ ናብቲ ናይ ድራር ግዜ፣ ናይ ድራር ጎይታ ግዜ ክንሓልፍ ኢና። እግዚኣብሔር ከኣ ምሳና እዩ። ኣምላኽ ይመስገን። ስርዓታት እግዚኣብሔር ሰናይ እዩ፣ ቅኑዕን እዩ። እግዚኣብሔር ይመስገን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እስኪ ካብ ዘለናዮ ተንሲእና ኣምላኽ ይመስገን። ሃሌሉያ። ንኣምላኽ እንዳመስገንና እግዚኣብሔር ይመስገን። ምስ ዘለና መደብ እዩ ክዛረበና እውን ሓውና መልእኽቱ ከብጽሕ ጸኒሑ። ኣምላኽ ይመስገን። ምስ ድራር ጎይታ ዝተሓሓዝ እዩ። ስለዚ ኣብኡ ብዙሕ ኣይክዛረብን እየ። ኣምላኽ ይመስገን። እስኪ ኩሉና ቃል ኣምላኽና ሒዝና ኣብ ወንጌል ማቴዎስ ምዕራፍ 26 ዘሎ ሓሳብ ካብ 26፣ ወንጌል ማቴዎስ ምዕራፍ 26 ቁጽሪ 26 ክሳብ 30 ዘሎ ከንብብ እየ። እግዚኣብሔር ይመስገን። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ እሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየቡ ይብለና እግዚኣብሔር ቃል። ኣምላኽ ይመስገን። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ምሕረትካ፣ ስለቲ ኣብ ልዕሊ ነፍሲ ወከፍና ዘለካ ዘለኣለማዊ ዝኾነ ፍቕሪ ጎይታ ክብሪ ንበካ ኣለና። ብሓቂ እግዚኣብሔር ኣምላኸይ ኣብ መስቀል ዘይተወዳኣልና ዘይተፈጸመልና ዕዮ የለን እሞ ኣብ ተፈጸመ ስለ ዘእተኻና እግዚኣብሔር ካብ ድኻምና ካብ ኩሉ ጎደለታትና እግዚኣብሔር እናፈለጥካ ንስኻ ኣብ ውዱእ ስራሕ ስለ ዘእተኻና እግዚኣብሔር ምሕረት ስለ ዝገበርካልና ጎይታ ኣዚና ክብሪ ንበካ ኣለና። እግዚኣብሔር ኣምላኽ በዚ መዓልቲ እዚ ድማ ሓቢርና እግዚኣብሔር እተገብረልና ነገር ጎይታ ንዝክር ኣለና። ኣብ መስቀል እተሰርሓልና ክቡር ዝኾነ ስራሕ እግዚኣብሔር ኣቦ ጎይታይን ኣምላኸይን ኣፍልጦ ንህብ ኣለና። እግዚኣብሔር ነድንቐካ ኣለና፣ ነኽብረካ ኣለና። እግዚኣብሔር ልዕል ነብለካ ኣለና። ጎይታ ተመስገን ንብል ኣለና። ሕጂ ኸዓ ጎይታ ክትረድኣና ንጽሊ፣ ብፍልጠት ብምስትውዓል ብጥበብ ክንወስዶ ባህ እንዳበለና ክንወስዶ እግዚኣብሔር ኣብ ቅድሜኻ ኣለና። እግዚኣብሔር ነዚ ዘሎ መግብን ጽዋእን ድማ እግዚኣብሔር ንዓኻ ኣሕሊፍና ንበካ፣ ብስምካ ድማ ጎይታ ንባርኾ ኣለና። እግዚኣብሔር ግዜና ሰዓትና ኩሉ ባርኽ ብጎይታ ብየሱስ ስም ኣሜን። ሃሌሉያ። ኣገልገልቲ ክዕድሉና እዮም። ኩልና ደስ እንዳበለና ክንወስድ ጽቡቕ እዩ። ኣጋይሽ እንተለና ጎይታ ደይተቐበልና እንተለና ግን ተዘይወሰድና ብጣዕሚ ጽቡቕ እዩ። እቶም እንወስድ ንምልክት ካብ ዘለናዮ ተንሲእና ንውሰድ። ኣምላኽ ይመስገን። ንምልክት እቶም ንወስድ፣ እቶም ደይንወስድ ከኣ ኮፍ እንተበልና ጽቡቕ እዩ። ንምልክት ክጥዕሞም። እሱ እዩ ዘሎኒ መስዋእቲ ምስጋናይ ተቐበለኒ። ከምቲ ዘኽበርካኒ ሓለፋ ኩሉ ዝፈተኻኒ። ከምቲ ዘፍቀርካኒ ዝያዳ ኩሉ ዝመረጽካኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ። ሃሌሉያ። ከምቲ ዘፍቀርካኒ ዝያዳ ኩሉ ዝመረጽካኒ። ንሱ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ኢኻ ኣምላኸይ ተዓጻጺፉ። ሃሌሉያ። ስነትካ ኣቦይ ሓለፋ ኣለዉ። ደረ ፍቕርኻ ፍቕርኻ ኣምላኸይ ተዓጻጺፉ። ስነትካ ኣቦይ ሓለፋ ኣለዉ። እረ ፍቕርኻ ፍቕርኻ ኣምላኸይ ተዓጻጺፉ። ስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ፣ ከምቲ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። መስዋዕቲ ኣምልኾይ እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። መስዋዕቲ ኣምልኾይ እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። ከምቲ፣ ከምቲ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዝዩ፣ እዝዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ኢየሱስ። ሃሌሉያ። ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይትካ ተሲእካ ታሪኸይ ለዊጥካ ኢየሱስ። ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይትካ ተሲእካ ታሪኸይ ለዊጥካ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ሓለፋ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ፣ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ምሕረትካ፣ ለውሃትካ፣ ድንጋጼኻ፣ ድንጋጼኻ በዚሑለይ። ምሕረትካ፣ ለውሃትካ፣ ድንጋጼኻ፣ ድንጋጼኻ በዚሑለይ። ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚ፣ ስለዚ ፍትው ፍትው።